ሎሚታ። ተመሳሰልቲ እንድየን ህይወትን ግራትን፣ ኮብኪብካ ትምርሽ መትከልን ትዕግስትን፣ ከምቲ ብእኽሊ ብዓውዲ ስርናይን ክርዳድን፣ ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሱ፣ ከም ወርቂ ብሓዊ ዝኹላዕ መሊሱ። ፈተነ እያ ዓለም ካብ ጻጻት ደረታ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት፣ ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዘረባ ዘጀርካይ ካልእ ከይሰምዖ። ብዝኾነ ክንከይድ ደግምዮ። ካብ ኣፍኪ ከይወጽእ። ላ፣ ስቕ ኢለ እየ ዝበጃኻ ኢለካ። ከምቲ ንሳ ዝበለትካ ንቕድሚት ምምዕዳው ጥራይ እዩ ዘድልየካ። ኣመና እኮ እያ ጨኪና። ክንድዚ ጭካነ ኣሎ? ካልእ ክገብሮን ከቐድሞን ዝኽእል ነገር ከኣ እምበር የብለይን። ሓላፍነታዊት ስለ ዝኾንኩ እኮ ኢኺ ንኣሕዋትክን ንስድራኽን ተቐድሚ ዘለኺ። ሰብ ዓብን ጽቡቕን ክምነ ኣለዎ። ኣነስ ጽቡቕ ኣይምነን እየ። ደሓር ከኣ ንበዓል ማማ ነቲ ውሽጣዊ ድሌተን እምበር ነቲ ካብ ኣፈን ዝወጽእ ዘየምስተብሃሉ። ኤእ፣ ክደጋገም ከሎ ግን ትጉዳእ ኢኻ። ምስ ተፋቐርካ ኢኻ ትወልድ እምበር ምስ ወለድካ ኣይኮንካን ትፋቐር። ካልእ ተተረፈስ፣ ውላድካ የተዓርቐካ፣ ውላድካ እንድዩ ደተሓቋቑፈካ። ውላድ ደይኮነን ጠማሪ፣ ውላድ ደይኮነን ሓቋፍን ኣርናብን። ንብሉጽ ሰብ ኩሉ ስለ ዝጽበዮን ዝሃርፎን ግን፣ ሃገር ከኣ ማዕረ ማዕረ እናተጸበያቶ፣ ንድሕነታን ክብረታን ተጸብያቶ። ኣለኹልኪ ኢሉ ከኣ ኩሉ እቲ ካብኡ ዝሕተት ኣማሊኡላ። ብዓቢኡ ከኣ እታ ዘይትካእ ህይወቱ ከፊሉ። ከምኡ ጥራይ በል ባባየ። ሰብኣዮም ሰበይቶም ክልህቡ እንተትርኢ። ብቐዳማይ ኣማን እንታይ ድዩ ገይሩ መስልካ? ስራሕ ወዲኤ ውጽእ ክብል ከለኹ ብኣፍ ደገ ረኽበኒ። ሽዑኡ። ዮሃና ሽኮር። ኣማን። ከመይ ውዒልኪ? ደሓን ዶ? ጽቡቕ፣ ኣምላኽ ይመስገን። ታዲያ ትኸዲ ዶ ኣለኺ? እወ፣ ከይደ ኣለኹ ንገዛ ሕጂ። ኣቦኺ ከመይ ይኾን ኣለዉ? ባባ ደሓን እዩ ሕጂ፣ ኣምላኽ ይመስገን። ሓይሾም ዶ ኣለዉ? ሕጂ ሓይሹ ደሓን። ደስ ክበል፣ እዚአን ከኣ ናይ ኣራንሺ ተኾኖ። ዋ፣ ኣታ ኣማን ኣለኒ። ሓዚኦም ዶ? ክንዲ ምብጻሕና እኮ እዩ። ኬድና ክንበጽሖም እኮ እዩ ዝግብኣና። እንኪ ጥራሕ። ኣማን ሓወይ የቐንየለይ በል። ኣሸጊረካ ኸኣ ንዓኻ። እባ፣ ኣንቲ እንታይ ክተሸግርና? ኣመና ባስ ክፍቲ ትኾኒ? ንሕና እኮ ሓደ ኣካል ኢና። ሓራይ በል ኣማን ሓወይ የቐንየለይ። ዝኾነ ዝጎደለኪ ክህሉ ከሎ ንዓይ ተእትኒ ከይትሰከፍካ ዶ? ሓራይ። ሓራይ። ቻው። ብሩኽ መዓልቲ። ኣንቲ ከመይ ዝበለ ወዲ እግዚኣብሄር እዩ ጓለይ እዚ? እዋይ፣ ናይ ብሓቂ ወዲ እግዚኣብሄር ተትርእዮ። በሊ ንስኺ ኸኣ ዮሃና ጓለይ፣ ብኹሉ መዳይኪ ኣሐጉስዮም ኢኺ። ሓንቲ ጉድለት ክረኽቡልኪ የብሎምን። ኣነ ኸ ዝገርመካ ባባየ፣ በቃ ገዛይ ኮይኑ እዩ ዝስምዓኒ። ከምዛ ስድራ ቤተይ ኮይኖም እዮም ዝስምዑኒ። ስድራኺ እምበር እዮም ኣቲ ዮሃና ጓለይ። ከመይ ገይሮም ድዮም ዝከናኸኑኺ ዘለዉ? ስድራኻ ካብዚ ሓሊፉ እንታይ ዶ ገብረልካ እዩ? ንፍዒ ደኣ፣ ንፍዒ እዛ ጓለይ። ንዓኺ ክሕሸኪ ንፍዒ። እንታይ ንዓኺ ክሕሸኪ ደኣ? ንኹልና ክሕሸና እምበር። ሕራይ ባባየ፣ ጸገም የለን። ኣማነይ፣ ግንሓዮ፣ ገስጾ። እዛ ቆልዓ ህይወት ከቢድዋ ኣብ ጥምጥም ናይ ናብራ እያ ዘላ እምበር ኣብ ከምኢታት የላን በሎ። ዝሕግዛን ዝተሓባበራን እምበር ኣንፈታ ዘስሕታን ዘባዕልጋን ኣየድልያን እዩ። በጃኻ ኢለካ ዋርድ ኣብሎ። ብዓቢኡ ኸኣ ንስኻ ምስኡ ተዘይቀረብካ ጽቡቕ እዩ። ኣማነይ መልሰለይ እባ፣ እንተ ደኣ ስቕ ኢልካ ትርእየኒ። ኣንቲ ሳምሪ ጓለይ፣ እዚ ወዲሲ ለባም እንዳበልናዮ ዓሻ ግዲ። ኦይ፣ እዛ መሃ ወደይ፣ ምዕሻው ደኣ እንተኾይኑ ዝዕሹ፣ ካብ ሰብ ውልድ በል። ስቕ በሊ በጃኺ። ዋይ፣ ናይ ለባማት ዶ ገብር ኣሎ እዩ? ለባም እዩ ዝመስለና ነይሩ እምበር። ኣንቲ ማማ፣ ንሱ ሓዳርና በይንና ንፍለይ እዩ ዝብል ዘሎ። እዋ፣ ኣብዚስ ሓዳርኩም በይንኹም እንዲኹም ክትፈልዩ? ምሳና መዓስ ተጸንበሩ ኢልናኩም? እንድዒ ኸኣ። ንዓና ጸሊኡ ተኾይኑ እንድዒ። ዋ፣ ንስኹም ደኣ እሞ እንታይ ጌርኩሞ ዝጸልኣኩም? እንድዒ፣ እንታይ ደኣ እሞ ክብል እየ? ንዓኹም እሞ ይጸልኣኩም እቲ ማማይ። ንዓና ይጸልኣናን እዩ? እዋ። እሞ ምስ ሰብ ዘይሰማማዕ ጊንጢ እዩ። እሞ ሕጂ ናብኣ እያ ኢልካ? እወ፣ እንታይ ደኣ ደሊኻ? ኣንታ ወዲ፣ ተኸቲትካ ዶ ሓቀይ? ተሓሰብካዮ ኸ ኤማ፣ እዚ እኮ ቁሩብ መኣዲ፣ ታህ ዘይብል መኣዲ። እወይ ስኻስ። ኤማ ዓርከይ፣ ዘይግድሰካ? ጣጣ ይብልካን መቸም። ኣነ ደኣ እንታይ ጣጣ ኣለኒ? ንሳ ኸኣ ዘግ ስለ ዝበለት ክፍለያ ኣይትደልን። ኩሉ ዝኣዘዝካዮ ነገር ፕሮንቶ እዩ። ፕሮንቶ ተበልኻ ኸ ዝደለኽዎ ነገር ኣብ ሰዓታ። ዝረኸቦ ሳቕለሎ እዩ ኮይኑ ነገሩ። እንታይ ደኣ ከምኡ እዩ። ሳምሪ ጓለይ፣ ዋላ እቲ ኩሉ ሓሳባቱሲ ባህ ኣይበለንን ዘሎ። እንታይ ግድኺ? ሓቂ ሓይሽ ትገብርዎ ዘለኹም ግን ፌር ኣይኮነን። ኣነ ዶ ዋላስ ንሳ? ክልቴኹም። ብዓቢኡ ኸኣ ንሳ። ሕሰቦ እሞ። ኣንታ ንሳ ኸ እንታይ ትግብር እሞ? ዋ፣ ትጽመም ኣታ። ከቢድ እዩ። ዋ፣ ንዓባ ሰብ እኳ መግቢ ጥራይ ኣይኮነን ዘድልዮ። እዚኣ ኸኣ ሓሸማ ኣይኮነትን፣ ሰብ እኳ እያ። ችድ፣ ንዓኻ ሓሸማ ደኣ ረኺባ እምበር እንታይ ኮይኑ እዩ ዝኸብዳ? በቃ፣ እምነት ዝበሃል የለን። እምነት ደኣ እሞ። ስማዕ እሞ ስማዕ። ብቐዳማይ ከኣ ኣርሴማ ገጢማትካ እያ። እንታይ ክትብል ዘለኻ? እዋ። እሞ ኸዳ? ገዛ ተደይ መጻኻ ጽቡቕ እዩ። ደሓን፣ ኢደይን እግረይን እክብ፣ እንታይ ጸገም ኣሎ? ነታ ቆልዓ ግን ንጽባሕ ቆጺረያ ዘለኹ። ጽቡቕ። እሞ እንታይ ደኣ? ረግጾ ዶ? ከፍሎ? ዋይ ዘይወዓለ፣ ካብ መዓስ? እዋ፣ ካብ ሎሚ ዕድመ ነቲ። ዋይ፣ ዋይ፣ ዋይ። መን? ኣወይ። ዮሃና። ዘርኣይ። ደሓን ዶ? ደሓን ዶ? ከመይ ቀኒኺ? ከመይ ቀኒኻ? ደሓን ዶ ቀኒኺ? ከመይ ቀኒኺ? ደሓን እየ። ጽቡቕ፣ ጽቡቕ። ኣለዉ ዶ እንዳ ኣማ? እወ፣ ኣላ። ኣርሴማ ኣላ። መርሓባ ኣዜብ። ወይ፣ ኣንታ ዳዊት ዲኻ? ደሓይካ ይትሕባእ። ኣንታ ዳዊተይ፣ ከመይ ኣለኻ? ኣዜብ፣ ከመይ ኣለኺ? ጽቡቕ፣ ብጣዕሚ ጽቡቕ ኣለኹ። ንስኻኸ? ኣነ ደኣ ክንዲ ገለ ኸውን። ኦይ፣ ክንዲ ገለ ምዃንሲ ኣበይ ኮንካ ከ ትድውል ኣለኻ? መጺኻ ዲኻ? ኣስመራስ ኣይመጻኹን፣ ጊንዳዕ እየ ዘለኹ፣ ብስራሕ መጽየ። ዋይ፣ እንታይ ትብል? እዋ። እሞ ኣብኡ ካብ በጻሕካ ደኣ ኣስመራ ድዩ ዘይትብል ወደይ? ከመይ ገይረ? ስራሕ እንድዩ፣ ደሓር ከኣ እታ ኣሃዱኸ? ኣሃዱ ደኣ እንታይ ከይኮኑ? ነዛ ዓይንና ከኣ ርኢ መበልናካ። ደሓን፣ ደሓን ኣዜበይ። ለንቅነ ኣብ ሓያል ማእቶት ኢና ዘለና። ቁሩብ ትንፋስ ምስ ረኸብና ግን ክመጽእ እየ። ኣብ ማእቶት እምበኣር ኢኹም ዘለኹም? ወ፣ ጥብ ዝበለት ማይ ኮረር ኢላ ከይትኸይድ ኢና ንሰርሕ ዘለና። ኣይ በል ደሓን፣ ኣነስ ከይተረኣኣና ብዙሕ ጌርና እሞ እንተረኣና ኢለ እየ። እወ፣ ሓቅኻ ኣዜበይ። በል እስኪ፣ ክብሪኸ ከመይ ኣሎ? ክብሪ ወደይ ብጣዕሚ ጽቡቕ ኣሎ። ኩሉ ግዜ እዝክረካ። ኣጆኻ ንፋዕ በልዮ። ምዃን ናይ መን ክወስድ? ናይ ኣቡኡ ቀጥ ኣቢሉ ሒዝዋ እንድዩ። ናይ ብሓቂ፣ ናይ ብሓቂ ዳዊት ሓወይ። ክብሪ ወደይ ዓይኒ ኣባዩ ደኣ ደፈን እምበር ብኹሉ ነገር መሐጎሲ ኮይኑ ዘሎ። ኣንበሳ። ምዃን ብቖልዑ ትኩር ነይሩ። ኣጆኻ ጥራይ በልዮ። ሞራል ኣገዳሲ እዩ። ኦ፣ ሞራልሲ ንሱ እዩ ዝህበኒ ዘሎ፣ እንታይ ግድኻ? ግርም ግርም። ወዲ ጅግና ጅግና ክኸውን ከሎ ዘቕስን እዩ። ልብኻ እዩ ዝመልእ። ናይ ብሓቂ፣ ናይ ብሓቂ ዳዊት ሓወይ። ንስኻትኩም ከኣ ጽቡቕ ጌርኩም ስሒልኩሞ እንዲኹም። ኦይ። ንስኺ ደኣ እምበር ንሕና ደኣ ኣበይ ርኪብናሉ ኢልክና። ኣይ ዳዊት ሓወይ። ንስኻ ኮነ ዓብዱ እንታይ ተገዲፍኩም? ንዝኾነ ደሓን ሰላም በልዮ። ንሕጎሰልካ ኣለና ኢሉካ ከኣ በልለይ። እንተ ጌራትለይ ናብታ ናቱ ክድውል እየ ደሓን። ሕራይ፣ ሕራይ ዳዊት ሓወይ። በል ኣሳልጦ ሃብኩም። ዓወት ሰዓብኩም። ሕራይ ኣዜበይ። ቻው፣ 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 ቻው። ዘርኣይ ሓወይ፣ መግቢ ካብ ኣበኻ ደኣ እሞ ጽማቕ ስተ። ጽማቕስ ጽቡቕ ነይሩ፣ ጥልል እኳ ምበልና። እሞ እንታይ ይገብረልካ? ኣራንሺ ዋላ ማንጎ? ደሎ ሃብኒ ደሓን። ኩሉ ስለ ዘሎ እየ። እሞ ማንጎ ዶ ሕሸኒ? ማንጎ ግበርለይ እስከ። ዮሃና! ሃኒ! ሽኮር ከየብዛሕክን ንዘርኣይ ማንጎ ጽማቑ። ርግ ጠቕላላ ዘይብሉ ግበርዮ፣ ሽኩርታይ ክዓብሰልና ኢሉ። ናቱ ሽኮር ኣኽሎ እዩ። ሓቅኻ፣ ኣብኣ ከላ ግበርዮ ሃኒተይ። ኣረ ኣርሴማ፣ ማሪ። ኣንቲ እዚ ቆልዓ ክንደይ ትነፍዕ። ዮሃና ዶ? ንፍዕቲ ኣዋ። ልዕሊ ኩሉ ነገር ግን ምእዝዝቲ፣ ለባም፣ ኩሉ ነገራ ከሐጉሰካስ። እዋ፣ ምስክነይቲ። ብኹሉ ዝወጻ የብላን። ድኽነት ጸቒጥዋ እያ ኣብዚ ትሰርሕ ዘላ እምበር፣ ካልእ ኢኻ ትምነየላ። ድኽነት ጸቒጥዋ፣ እወ። ድኽነት ሕሱም። ብለባም ከዕሽወካ፣ ብንፉዕ ከሕምቐካ፣ ብጽቡቕ ከድውነካ። ድኽነት ኔው እባ በልዮ። እምበር እዚኣ ትመስል፣ ከመይ ዝበለ ሓዳር መስሪታ ጽቡቓት ንዓኣ ዝመስሉ ቆልዑ ምወለደት እምበር፣ እንዳ ሰብ ዶ ምሰርሐት ጓለይ? ዕድልካ ኢኻ ተልዕል ዘርኣይ ሓወይ። ግን ከኣ ንፍዕቲ እንድያ፣ ክሓልፈላ እዩ። ፍጠረላ። ፍጠረላ፣ ወ። ብዘይ መጠን ኢኻ ኣጉሂኻዮ። ዋ፣ ሳይሞን፣ ኣበሃህላ ተጋጊኻ ኣለኻ። ብዘይ መጠን ኢኻ ኣጉሂኻ ማለትካ ድዩ? ኣነጺረ እኮ እየ ዝዛረበካ ዘለኹ። ብዘይ መጠን ኢኻ ኣጉሂኻዮ እንዳበልኩኻስ ጉሂኻ ማለት ድዩ ትብለኒ? እንታይ ስለ ዝገበርኩዎ እዩ ጉሂዩ? እንታይ እስከ ገይረ ተዛረብ። ንስኻ ዝሓሰብካዮ ስለ ዘይሰለጠካ ኢኻ ጉሂኻ። ኦ፣ ጽቡቕ ኣለኻ። ንሱ ግን ናትካ ሓሳብ ከሳልጥ እዩ ጉሂዩ። እሞ ንኹላትና ንሳ ኣጉሂያትና። ንሱ ግን ካብ ብኣ ብኣኻ ዝጓሃዮ በዝሕ። እንታይ ኢኻ ትብል ዘለኻ እስከ ረድኣኒ። ካብ ብኣስ ብኣኻ ዝጓሃዮ በዝሕ እብለካ ኣለኹ። ብኸመይ እስከ ግለጸለይ ሕራይ። ስምዓኒ፣ እዚ ሰብ እዚ እኮ ንዓኻ ክሕግዝ እዩ ዝከኣሎ ዘበለ ጽዒሩን ገይሩን። እፈልጥዋ። ንሳ ግን ኣይሰማዓቶን። ፈጺማ ክብሪ ዝበሃል ኣይሃበቶን። እኮ፣ ሕጂ ኸኣ ደጊምካያ። እንታይ ማለት እዩ ክብሪ ኣይሃበቶ ማለትከ? ብኸመይ ክብሪ ኣይሃበቶን ዲኻ ክገልጸልካ ደሊኻ? ስምዓኒ፣ ይትረፍ ዶ ከም ኣፍቃሪኣን ናይ ቀረባ ሰባን ከም ማንም ትፈልጦ ሰብ እውን ኣይረኣየቶን እብለካ ኣለኹ። እሞ እንታይ ዓይነት ክብሪ ስለ ዘጉደለትሉ ከምኡ ትብል ኣለኻ? ኣታ ግደፈና እንዶ፣ እዛረብ ኣለኹ ኢልካ ዲኻ ሕጂ ከምኡ ትብል ኣለኻ? መልሰለይ፣ እንታይ ይዛረብ ኣለኹ ኢልካ ዲኻ ትብለኒ? ንስኻ ኢኻ ዝዛረብ ኣለኹ ኢልካ ዲኻ ትበሃል? እዚ ደኣ እሞ ምሉስን ፍሉጥን ሕቶ እንድዩ። እንታይ ኢለ እየ ክምልሰልካ? ተፍቅሮን ተኽብሮን ነይራ ተትኸውን ንዓርከይ ሓግዝዮ እንዳበላ ምኣበየቶ መስለካ? ብጉዳይካ ዝሓተታ ሕቶ ስለ ዘይሰለጠትሉስ ኣብ ልዕሊኡ ክብሪ የብላን ዋላ ፍቕሪ የብላን ትብል ኣለኻ? ቁሩብ እቲ ትብሎ ምስ ውሽጥኻ ሕስብ ኣቢልካ ትልዝብ ኣቢልካ ተዛረቦ። ሰብ ከኣ እኮ ዝመስሎን ዝተራእዮን ጥራይ ኣይኮነን ክዛረብ ዘለዎ። ኣታ እንታይ ኢኻ ትብል ዘለኻ እስከ በጃኻ ግደፈና። ስለ ተኽብሮን ተፍቅሮንሲ ሕጊ ክትጥሕስ ኣለዋ? ኣንጻር ሕልናን ሕግን ክትጓዓዝ ነይርዋ ትብል ኣለኻ? እቲ ትዛረቦ ዘለኻ እባ ፍለጦ። ካብ ሓቅን ክውንነትን ከይንርሕቕ በጃኻ ኢለካ። ዋእ። ዘርኣይ ሓወይ፣ እንታይ ደኣ ጽልምልም ኢልካ? ጸሊመ ዶ? ጸሊምካ እወ። ጸሊመ እወ። እዚ እኳ ዘይንጽልም ጓል። እንታይ ኮንካ ዲኻ? ብሓፈሻ እቲ ናብራ ማለተይ፣ ኩሉ ህይወትናስ ገልጠምጠም ኮይኑ በቃ። ደሓን ኣጆኻ፣ ኩሉ ነገር ገልጠምጠም እንዳበልካ እንዳኣሉ። በሊ ምስ መጸ ይደልየካ ኣሎ በልዮ ኢኺ። ሕራይ ክብሎ እየ። ኣጋጣሚ እኳ እዩ ሞባይሉ ረሲዕዋ ከይዱ። ኣብታ ናይ ስራሕ ከኣ ደዊለ ጸኒሐ እኮ፣ የለን ኢሎምኒ እምበር። ደሓን ምስ መጸ ደልየካ ኣሎ በልዮ ኢኺ። እንተኾነ ጽናሕ፣ ቁሩብ እንዶ ዕረፍ፣ ጎበዝ ዘይትኸውን። ደሓን የዕሪፈ ክኸይድ፣ ንእሽተይ ስራሕ ኣላትኒ። ሕራይ በል፣ እምበር ኣነስ እንተትጸንሕ ምመረጽኩ። ደሓን ኣርሴማ ዓባይ ሰብ፣ ምስ መጸ ደልየካ ኣሎ እሞኒ ደውለለይ ኢሉካ በልዮ ኢኺ። ነግሮ እየ። ሕራይ። ስምዓኒ ማቴዎስ፣ ብሰንክኻ ተባኢሶም ከም ዘለዉስ ትፈልጥ ዲኻ? ኣሰይ፣ ኣሰይ፣ ጽቡቕ ኣታ፣ ጽቡቕ ጌራ ከማን ካብኡ ተትርሕቕ ምሓሾ ንዑ። ኣንታ እንታይ ኢኻ ትብል ዘለኻ? ዝሕሾን ዘይሕሾን ንስኻ ዲኻ ትፈልጠሉ? ኣታ ስምዓኒ እሞ ሳይሞን፣ ትንዕቆ እያ ንብለካ ኣላ፣ ትንዕቆ ትፈልጥ ዲኻ? ከም ትንዕቆስ እንታይ መረጋገጺ ኣለካ? ዝኾነ ጭቡጥ ኣብነት ከተምጸለይ ትኽእል? እዚ ኣነ ንስኻን ንዛረበሉ ዘለና ጭቡጥ ኣብነት። ስምዓኒ እንዶ ክነግረካ። መጀመርያ ንሱ 12 ክፍሊ እዩ። ደሓር ንሳ ብደረጃ ትምህርትን ስልጣንን ኣበይ ኣበይ ሓኺራ ኣላ ሰብሲ ግድን ኢኻ ክትንዕቆ እምበር እንታይ ደኣ ደሊኻ? ማቴዎስ፣ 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 በጃኻ ንጌጋኻ ጌጋ ኣይትወስኸሉ። እዛ ሰብ እዚኣ እኮ ከምዚ ንስኻ ትብሎ ዘለኻ ከም ዘይኮነት ንዓኻ እውን ኣይጠፍአካን። ኣንጻር ውሽጥኻ ኣይትዛረብ። ትማል ትማል ዘይኮንካን ካልእ ትብል ኔርካ። ከመይ ጌርካ ሕጂ ኣይተኽብሮን እያ ዋላ ኣይተፍቅሮን እያ ትብለኒ ኣለኻ? ፖው። ኣታ እዛ ልዋም ኣታ ክንደይ ክትበልዕ? እዋይ። ርእሲ ኣሎ ዓርከይ፣ ብፍልጠት ዝተጠነቐ ርእሲ። ኩሉ ፍልጠታን ዓቕማን ከ ትሕቲ። ኣነ ዝገርመኒ ነገር እኮ ምህርቲ እየ፣ ኣነ ሓላፊት እየ ገለ ዝብል ፍጹም ኣብ ርእሳ እኮ ከምዚታት የለን። እቲ ገረሮ ዝበለ ርእሲ ዘለዎ ሰብ እኳ እዩ ዘይኮነ ክመስል በጠጥ ዝብል እምበር፣ እቲ ክኢላን ፈላጥን እሞ እንታይ ኮይኑ ኢሉ ይኸኣል? ሙሉእ ምዃኑ ይፈልጥ እዩ። እቲ ዘይብሉ ግን ንግለቱ ዝምልኣሉ ዘሎ ክመስሎ በጠጥ እብለልካ። ናይ ብሓቂ። ኣነ ዝገርመኒ ልዕሊ ኩሉ ኣብ ልዕሊ መሓሪ ዘለዋ ክብሪ እዩ። ኣታ ትፈልጥ ዲኻ? ሓንቲ መዓልቲ እኮ እያ ብሽሙ መሓሪ ኢላ ጸዊዓቶ ዘይትፈልጥ። እንትርፎ ምሑር ኢላ ትጽውዖ። ፍልይቲ እያ በጃኻ። ብነብሳ ገለ ዓይነት እያ እባ። ከምዚኣስ ንኹላትና ዝዓርከይ መዓረይ። ኣሜን፣ ኣሜን ዝዓርከይ። እዚ ደይኮነ ነይሩ ቃልካን እምነትካን? ጽቡቕ ኣለኻ፣ ወስን ነይሩ ትማል ደኣ። ዋ፣ ክንደይ ዶ ገይሩ እዩ? ሰብ ዶ ወደይ ኣብ ውሽጢ ሓጺር ግዜ ማዕረ ክንድዚ ባህርያቱ ይቕይር? ይቕየር ወይ ርኢኻ? ሰብ ሎሚ ደይ ነፋሒት እዩ ኮይኑ ዘሎ። ናይቲ ቀዳማይ ወድስ እንታይ ገበርኪ? ናይቲ ዝደወለልኪ? ወይ። ብድሕሪኡ ብዙሕ ግዜ እንዲ ደዊሉለይ። እሞ ኸ ደኣ? ኣንታይ ጥዕመኒ እዩ ተበልኮ፣ በቃ ስማዕ ቢኒ። ዮሃና፣ ከምቲ ዝበልኩኺ፣ ንጽቡቕክን ንኽብረትክን እንተኾነ እንታይ ዶ ይፍለጥ እዩ? ኪዱ እምበር። ከምኡ ሓሽልኪ? እወ፣ ጥራሕ ንስኺ ጥንቅቕ ኢልኪ ቅረብዮ። ንምንታይ ከም ዝደልየኪ ዘሎ ኸኣ ፍለጢ። ኣብዚ ኣርሴስ እንታይ ኮን ኢልኪ ኢኺ? ደሓን ዮሃና ሽኮር፣ ከሎ ገና ኣይንጸግን እዩ። ከምቲ ዝበልኩኺ ግን፣ ዕላምኡ ክሳብ ትፈልጢ ጥንቃቐ ኣገዳሲ እዩ። ኣነስ ኣብዚ ፍቕሪ ወዲ ፍቕሪ ከኣ ትስምዓካ። ሃኒ፣ ንሕማቕን ንጸይቅን ከኣ ይኹን እምበር፣ ንቁም ነገርን ናብራን ደኣ እሞ፣ እቲ ክትፍቀርሉን ከተፍቅርሉን ዘለኪ ዕድመ እኮ ሕጂ እዩ። እንድዕሉ በሊ። ምስቲ ኩሉ ትፈልጥዮ ኩነታት ናይ ገዛና ዝፈርሕ። ደሓን፣ ምፍራሕ ጽቡቕ እንድዩ፣ ግን ፈሪሕካ ክትሃድመሉ ዘይትኽእል ነገራት ከኣ ኣሎ። ግን ብፍርሒ ትሕዞ። ሓራይ በል ደሓን ክብረ እዩ። እምበር ምስ ምዃን ፈጺሙ ይሰምዐኒ። ርኢኺ? ጽባሕ ክንራኸብ ቆጺርኒ ኣሎ። ተስፋ ምቑራጽ ካብ ኣበየ ደላይኺ እዩ ማለት እዩ። ኪድዮ። ሓራይ ክብረ እዩ። ኣስማዕያ ክብሪ፣ እዚ ሰብኣይ መባእሲኹም ልቓሕ ምእባዩ ይመስሎ ነይሩ። ማላኪን ንስኻ ንሱ ጥራሕ ኣይኮነን ስለ ዝበልካ፣ ንሱ ይኮነን ማለት ከኣኒ ካልእ ዝዓበየ ነገር ኣሎ ማለት እዩ። ከምኡ እንድዩ ሕጅስ። ቶግ እኮ እየ ክብሎ ሓሲበ ነይረ። እዛ ሰበይቲ ሰኪፋትና እምበር። ያ፣ ቶግ ኣቢልካሉ እንዲኻ፣ እንታይ ገዲፍካሉ? እንታይ ከም ምዃኑ ብዘይፍለጥ፣ ያኒ፣ ብዘሻቕል ኣገባብ ከማን። ወላሂ ድቅስን እዩ፣ ኣይቀስንን እዩ። ያኸ ኬፍ የብሉን እዚ። እታ ንስኻ ኬፍ ዘለዎ ነገር ድዩ ገይሩ? ናቱ እንዶ ንግደፎ። እንታይ ግደፎ ማለት? ከመይ ገይረ ገድፎ? ያ ክብሪ፣ ምሽ ንማማ ኣዜብ መራ ዋሕድ ትፈትዋ ኢኻ? ኣታ እዚ ሰብ እዚ እንታይ ይዛረብ ዘሎ? ዋና ኣዜበ? ማራ እምበር። ተማም። እሞ ምእንታ ኢልካ ትገድፎ? ኣማነይ፣ ዘርኣይ ደኣ ተጸብዮ ውዒልካ እንድዩ ከይዱ። ኣዋ፣ መጺኡ ነይሩ? መጺኡ ነይሩ። ሎምስ ነዊሕ እኮ ኣዕሊሉ። ግን ገለ መሲሉ ምስኪናይ። እይ፣ እንታይ ኮይኑ? እንድዒ፣ እዚ ገጹስ ድውን ኢሉ። ኣይጠዓየን ዶ ቀኒ? ዋ። ኣታ ኣማን ኣይተራኸብኩምን ዲኹም ቀኒኹም? እወ፣ ነዊሕ ኣይተራኸብናን። እሞ ጌጋ፣ ደሃዩ ግብር ዘይተብል። ኣንቲ ብስራሕ ልብና ጠፊኡና በይና ደሃዩ ክንገብር። ዓቢ ሓውካ እንድዩ እቲ ኣማን ሓወይ። ብውሑዱሲ ኣብ ሰሙን ሓንሳእ ወይ ክልተ ሳዕሲ ክትራኸቡ ኣለኩም እምበር። ንሕውነት እኮ እግርን ተገዳስነትን እዩ ዘድሊ። ደሃይ ሓድሕድ ዘይትገባበር ተኾንካ ደኣ እሞ ካብቲ ጓና ብምንታይ ኢኻ ክትፍለ? ኣይመስለካን? ኣማን፣ መልሰለይ እባ እንታይ ደኣ ስቕ ትብል? እወ፣ ሓቂ ኣለኻ። ደውለሉ በል፣ ደልዩካ እዩ ዘሎ። ናይ ደሓን ድዩ ደልዩኒ ደኣኸ? ዋእ፣ ኣቲ ኣማን ኣሕዋት እንዲኹም፣ ብብዙሕ ነገራት ክደልየካ ይኽእል። በጃኻ ደውለሉ፣ ምጽእ ምስ በለ ክድውለልካ እየ ኢለዮ። ኣማኒ ደዊልካሉ ዶ? እንተ ኣርሱ በገዳሲ ጉዳይ እንድሕር ደልዩ ባዕሉ ክድውለለይ እንድዩ። እንታይ ክንዲ ዘረብሽ ኣለኪ? ውይ፣ ኣታ ኣማን እንታይ ደኣ ኾንካ? ኣርሱ፣ ቁሩብ ከዕርፍ ደልየ ኣለኹ። ሕራይ በል። ምድላይ ደኣ ስለ ዝደለየካ እንድዩ ክረኽበካ መጺኡ። ይደውለለይ ስለ ዝበለኒ እየ ኸኣ ደጋጊመልካ። ደሓን ደሓን፣ ብዙሕ ኣይሸገር እዩ። ሓቂ ሓይሽ ንዓይ ልውል ኣቢልካሉ እንተትዕርፍ እዩ ደስ ምበለኒ። መልእኽቲ ከም ዘየብጻሕኩ ክትገብረኒ ዘይነገርኩኻ እኳ እዩ ክመስሎ። ኣንቲ ኣርሲ ብዙሕ እንዶ ይሸገር እዩ። እንታይ ኮንኪ ኢኺ ጓለይ? ኦ፣ ሕራይ በል። መን? መን? ኣነ። ሕራይ። መስከረም ሓፍተይ። ኣዜበይ ሽኮር። መስከረም። ኣቲ ከመይ ቀኒኺ? ካብ ንብል ተጠፋፊእና? ከመይ ቀኒኺ? ኣቲ ሰበይተይ ጽቡቕ። ከመይ ቀኒኺ? ደሓን። ተጠፋፊእና እንዲና። ተጣፊእና ወ። ከመይ ቀኒኺ? እግዚኣብሔር ይመስገን። ኣዝየ ቀኒ ወይ? ኣቲ ሰበይተይ ተሸካሚ እዩ ዘይ ወይ? ኩሉ ግዜ ምስ ተሰከፍኪ? ኣንቲ ኣዜብ ሓፍተይ፣ ከመይ ቀኒኺ ኸ? ኣንዳ እግዚኣብሔር ይመስገን ጽቡቕ ኣሎ። ንስኺ ኸ? እኔላልኪ ጽቡቕ ኣለና። ናይ ብሓቂ ጽቡቕ ኣለኺ። መርዓት ከ ክመሲልኪ? መርዓት ዶ መሲለ? ዋ፣ መርዓት ተበልኹ ኸ። ጽብቕቲ መርዓት። መርዓዊ ዘይብላ መርዓት። ኣይ፣ ሓንቲ ናይ ግዳታዊ። ደሓን፣ ደሓን። ኣነ ግን ብዘይ መጠን እየ ዘድንቓ። ኣድንቃ። ምድናቕ ገዲፍካ ዋላ ሓንጊርካ ኪድ። እዋ። ኢሂ፣ የድንቓ እየ ምሽ ትብለኒ ኣለኻ? ኣነ ኸኣ ዋላ ሓንጊርካ ተዓዘር ኢለካ ኣለኹ። በቃ፣ በቃ፣ ደሓን ንግደፎ ሕጂ። እንታይ ደሓን ደሓን ንግደፎ? ስምዓኒ እንዶ። ኣንጻረይ ስለ ዝወሰነት ዲኻ የድንቓ እየ ትብል ዘለኻ? በቃ ንግደፎ እኮ ኢለካ። ክትርዳእኒ ክሳብ ዘይከኣልካ ተቋረጽና ይሓይሽ። እምበር ይቕሬታ ክትሓተሉ ዝግባእካ ጌጋ ኢኻ ተጋጊኻ። ይቕሬታ ክትሓተሉ ዝግባእካ? ክትፈልጥ ኣነ ይቕሬታ ሕተት እምበር ኣይሓትትን እየ፣ ሕራይ? ይቕሬታ ምሕታት እኮ ናይ ብስለትን ልቦናን ምልክት እዩ። እዋ፣ እንታይ ማለትካ ደኣልካ? ብስለትን ልቦናን የብልካን ዲኻ ትብለኒ ዘለኻ? ኣታ ኣነ ይቕሬታ ምሕታት ትብዓትን ብስለትን ዝሓትት ናይ ለባማት ሰባት እዩ እየ ዝብለካ ዘለኹ። እሞ ይቕሬታ ኣይሓትትን ምስ በልኩ እንዲኻ ብስለትን ልቦናን የብልካን ትብለኒ ዘለኻ፣ ሓቀይ? ማቴዎስ፣ እቲ ዝበልካዮ ንዓይ ይግባእ እዩ ትብል ተኾንካ፣ ከም ዘለዎ ውሰዶ። እዋ። እወ፣ እንታይ ደኣ እሞ ክብለካ እየ? እዚ ዘረባ እኮ ዘይኣንፈቱ ትሒዝካዮ። ካብ ኣብ ቃላት ግዳ ኣብ ሓሳባት ዘይተተኩር። ኣኽንዲ ብዛዕባ ውልቅኻሲ ኣስፊሕኻ ዘይትጥምት። ግደፈና በጃኻ ኢለካ። ንዒ ሲስተር፣ ንዒ ሕሳብ። ግደፎ፣ ግደፎ። ባዕለይ ከፊለ ኣለኹ። ኣታ ንዓዶ ባዕለይ ከፍሎ። ከወድኣኒ። ዋ፣ ኣንታ ኣዜብ ሓፍተይ፣ ኣቑሑትኪ ደኣ መዓስ ቀያይርክዮ? ክትጽብቕ። ጽቡቕ ዶ ሳቢተይ? ኣመና ምጽባቕ ጥራሕ ካልእ ገዛ እኮ እዩ ኮይኑ። ናይ ብሓቂ ክብሪ ወደይ መመሊሱ ደኣ ክብሪ ወስኽ እምበር ንሃልኪ። ኩሉ ነቲ ዝነበረ ጽርግርግ ኣቢሉ ጉሒፉ ብሓድሽ ቀይርዎ። እንታይ ትብሊ ኣለኺ ጓለይ? ከምዛ ዝብለኪ። እዋይ፣ እዝስ ንበይኑ እዩ። ክገርመኪ ኸሳቢተይ፣ ኣነ ምእንቲ ከይኣብየ ኢሉ ከይነገረኒ ኣዚዝዎ። ሃንደበት ኣምጺኡ ዱብ ተበሎ ኣብዚ ገዛስ ስንብድ። እዋይ፣ ጉዳም እኳ እዩ ዝብሩኽ ወደይ። እዋይ። ከይነገረኪ በቃ? ብለኪ እንድየ ዘለኹ። ዘይነገረኒ። ዋ፣ ንስኺ ከሞ እንታይ ኮይነ ኢልኪ ኢኺ ክትዓብይዮ? ኣንቲ ሳቢት ሓፍተይ፣ ኣነ ደኣ ሰሪሑ ሰሪሑ ገንዘብ እንተሓዘሲ እምርዓወለይ፣ እ? እወልደለይ ዝምደለይ ግዲ። ዋ፣ እሞ ንብረት ከይገበረ ድዩ ክምርዖ? ኣብ ናብርኡ እውን እኮ ከኣ ኣቑሑ ከድልዮ እዩ። እወይ እዛ ሳቢተይሲ፣ እዚ ንብረት ናትኪ እዩ፣ ንሓዳርካ ዶ ገለ ኢልኪ ከይትስከፊ ኢልኒ እኮ እየ ዝብለኪ ዘለኹ። እዋይ እዝስ፣ ዕድመን ጥዕናን ሂቡ ኣብ ድላዩ የብጽሓዮ ኣምላኽ። ኣሜን። ሓሳቡ ክጽብቕ። ናይ ብሓቂ፣ እዚ ምቁር ወደይ ሓሳቡ ጽቡቕ እዩ። ናይ ብሓቂ ኣዜብ መዓረይ፣ ሓሳቡ ጽቡቕ፣ ትርኢቱ ጽቡቕ፣ ናይ ብሓቂ ዕድለኛ ኢኺ። ናይ ብሓቂ። ከርተት ኢልኪ የዕቢኽስ ተኻሒስኪ ኣዜብ ሓፍተይ። ኣምላኽ ይመስገን ተኻሒሰ። ኣየናይ ካሕሳኸ? ኣዜበይ፣ ከምዚ ዓይነት ውላድ ኣበይ ይርከብ? በዓል ሴም እስከ ርኣዮም። ካብ ሕጂ እኮ እዮም ጀሚሮምና ዘለዉ። እየ ሴም እንታይ ኮይኑ ድዩ? ጽጋብ። ካልእ ደኣ እሞ እንታይ ኣሎ? ጽጋብ። በፍንጭኡ ክሳብ ትጸግብ እንዳበልዐ ጸጊቡ። ደሓን ኣንቲ ሰበይተይ፣ ዋዕ፣ ቆልዓ እንድዩ። እንታይ ቆልዓ ገይርዎ? ኣትክኽ ኣቢልኒ ዘሎ። ኣጆኺ፣ ከምኡ ጌርኪ ብልብኺ ኣይተእትውዮ። ልብን ሳዕርን እንዳሓደረ በቁል እኳ ዝበሃል፣ ሴም ከኣ ሕጂ ክልብመልና እንዲ። ዕድመ ባዕሉ ክምህሮ እንዲ። ይበሎ እምበር እንድዒ። የሰክፈኒ። ክብሎ እዩ፣ ክብሎ እዩ፣ እንታይ ግድኺ። ኣጆኺ። ዋእ። ልዋም፣ ኣነ ብዛዕባኺ ምሕሳብ ከቋርጾ ዝኽእል ተዝኸውን ነይረ፣ ካብ ንዓኺ ንዓይ ምሓሸኒ። ግን ኣይክእሎን እየ። ፈጺመ ኣይከኣልኩን። ዳዊት፣ ፕሊዝ፣ ፕሊዝ፣ ሕጂ ንድሕሪት ኣይንመለስ። ዋላ ኣነ እውን እኮ ንቕድሚት ክንስጉምን ክንምርሽን እየ ዝደሊ። ድሕሪት ዝጎተኒ ነገር ግን ኣሎ። ስለምንታይ እዩ እንድዒ ኩሉ ሻዕ ምስ ነብሰይ ዝበኣስ? ካባኻ ኣፈንቲቱ ብዛዕባ ካልእ ክሓስብ ዝኽእል ልብን ኣእምሮ ግን ኣይተዓደልኩን። በቃ፣ እንታይ እሞ እገብር? ዳዊት፣ ኣነ እኮ እሞ ካብቲ ቅድሚ ሕጂ ዝበልኩኻ መልሲ ዝተፈለየ ወላ ሓንቲ እዩ ዘይብለይ። ኣነ ናተይ ዝብሎ፣ ንሱ ኸኣ ናተይ ዝብለኒ ኣለኒ። ካብዚ ላዕሊ እሞ እንታይ እየ ክብለካ? በቃ። ልዋመይ፣ ንስኺ ኸ በቃ ትብልኒ ዘለኺ? ኣነ በቃ ክብለኪ ዝኽእል ዓቕምን ክእለትን ኣይተዓደልኩን። መሓሪ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ፣ ጸቓጥ ዕርፊ ንቕሓት ሕልፊ። ዕርፊኡ ቀስቲ ጉዕዞ ጻዕሪ፣ ዕርፍኻ ጽንዕ ዕርፊ ሕድሪ። ዕርፊኡ መፍትሕ ግድል ገድሊ፣ ሰብ ምዃን ብሓሳብ ግብሪ፣ ግብሪ።